سلام كبرات تخطاتلتنا لومي بزعبا حفشاو كنتات إرتران عرا زيغتاتن كندسسينا كم زفلت إرترا كابتن بقط أواز دخيا هاجرات تراي زيكونت هزباون أو وجئن ورا وجئن زنبر زلو هاجريا أبزن زحلفا إسرع عمتات حتو ديمقراسي سرعة حقي سبعة مثل محبروا أقلقلوتن قطبا عبيتن كابتوم زعابي شجرنا إزبي إرترا كوينوم تصالحهم اللو ኣብ ገለገለ ዓውድታት ከም ትሕተ ቅርፂ ምስራሕ ዲጋታት ከምኡውን መሰረታዊ ኣገልግሎት ጥዕናን ምጥፋእ ማይምነትን ዝሓሸ ስራሕ ከም ዝተሰርሐ ይንገር እዩ እዚ ከምዚ ኢሉ እንከሎ ኤርትራውያን ብፍላይ ኣብ ስደት ኣብ ክልተ ደንበ ተመቂሎም ኣለው ገለ ካብኦም ንመንግስቲ ዝቃወሙ ክኾኑ ከለው ገለ እውን ዝድግፉ እዮም ሓደ ካብቶም ብመንግስቲ ዝድግፉ ብብዝሒ ዝመፅእ መጎተ ድማ ህግደፍ ወይ ኢሳያስ እንተኸይዱ هاجر أب حدا جاي تودق عنده أقدف ويون إسياس كم مرحي كتك زخل سرعة الله نادي ويكم فتر نخل دينا زبليوم قلا زي مسا هاجر أب حدا جان دي عزلا زبل مقطة زتتح حزي إسياس راح ياخد حنا زخل كاب زبل الرداء أون زتبقى سيو هجي إزام زيلو كله هقدف انت عينة سرعة سلزفت أريو أب كم زع عينة فشويين موجتن نعتو زلنا اسكا هي بزيعة نتصر بالكا سبرالنا أنا اللي تامي أنا أنتي مبلكو نصرت حتى نديا هدف كم زخلاتنا نفلتو حدا ملكاوي عماتي حقي البنات مرح عينة سلطاني فتيروي مبلكو كومو باليجن تقامتن دقفتن تبعنا بلت تماعلنا لنا بدكي خاتل لها وكومين خانوا يدلنا مالتي تقندي كندود لنا حدا نجار نتلي تزقاوم أكل من قست إرترا ترايد يكون زقاوم نفتحي نخنقس يزقاوم دلهم انتهي تكليمس انتهي يزدل دلة تقاوم أكل من قست إرترا تحكي وطفى له هقدف طفى له يكون هقدف كم حدا أكل نايت فعلا نسول دلنا دفعي زفتهم دلة أكل دا كون خلمه نعوم دفع يكون انتقالسي فتحين من قاس حقي مفتار كله محبراوي فتحنا ممتع مالتي بتحجر مالتي أجي كابتن أمونغو هقدفنا أمونغو تم دقفتن قلنا بحال لا حشوي عينت كساي تسبب بوليتيكا تحاسبه مرة تسبب كاو كنيز خيط بوليتيكاوي كلايمس يدلو مالتي فتح غنا قسالو إيرتران تدايلنا حقي لنا حق زي بالله حجر يا دلاتنا كونستيتيوشن بالله ولا زخون حقي أتفردنا هاتسر رايح مالتي كوما كتقول إذا كلايمس إزي هقدف كتفع له مالت أيكون نزول له مالتي فتحه هنا قصة له يزبل له مالتي تقاومز بهالأمر كومي يزبل مالتي تقاومز بهالأمر هذا أكل وين هذا تكال مدفع ده يكونه فتحين هذا collective دخانه محبراو فتحي من قص رأي قال تقاومز بهالزلة مالتي عجيت تقن زفالي نادر لكن هذا كلير دخانه راد أنا يزوم نبلم زلنا نقرأ ديم هلا كخون خيالي مالتي قال أول بخالق بروباغندا بخالق منقص بتي إرتاد ولا سرعة كون خيل بخالق كان عاشتو تكالاتنا تدقق لهم كون خيل بخمم بقوم زسرح كما عقل زخيل عينة حاليا لأن مالت كنا يكون اليوم مع عقل تحيل تادقن لسلطان نايتو إرتاد ولا سلطان سرعة محاسة يقال سيد عمبر فتح إرتاد كانوا فتحين حدا إرتاد قال سي كونن نه إرتاد هم حدا قاعد تعتن ده تقول تاني حكام على تين تداس يقدف انت علينا إرترا حدا حزب إرترا تعميتن كله أحد قابل حزب إرترا هاي عمت على نلالنا بتزول سرعة مالتي تي إرترا وده يكون أنت تي إرترا نلالنا تحزب ده يكون أنت إرترا بعض الأمر مالتي تحزب أنت دا إرترا ده يكونوا أنت هاي دعنا نلالنا نحدا جوبا يكون ونخلق نقرات نحدا territorial اللي خوانا claims رأي يكون أنت قبل السب مالتي أجز تي إرتراوز عمت أنت دا اللي إرتراوي السر أنت اللي كافي إن أنت دا نحدم أنت اللينا بركاتات نمود أنت اللينا بسيناي دي بكال سهرة دي بكال أنت في أنت دا اللينا
ዝተረፉ ካብ ኤርትራ ዝእሰሩ እንተኾይኖም ተገፊፎም ብሓይሊ ናብ ውግእን ካልእ ናብ ደይ እንዳማቶም ውግኣት ዝኣትዉ እንተኾይኖም ኤርትራውያን እዚ ኤርትራ ስቲል ኣብ ሓደጋ እያ ዘላ ማለት እዩ ሕጂ ነዚ እቲ ቀንዲ ሓደጋ እዚ ኢሎም ረኣኽቦ ነይሮም وحجة خمسة تولر الله هياب ست مسارات أو شجر ناي والكسبات هيكونن مالتي ناي إسياس ناي يقدف ناي قلي يكونن مسارات أو شجر ناي تستراكشر على دخان الشجر على إرترازلو ناي فتحين ناي محبر أو فتح ناي سلام ناي حقي البونتن كونتاتي وي ناي حقي مسفان كونتاتي من الباش تصفى على مسكن أبزت وسخونة قرت لك thank you سامين هي سوق يكون بريس كم يخو من البات كمزي بوليتيكاوي إذا ولك ملختي سرعة سنتين مزبورو بعلوم زفتروا زبيتاوي ناي محدرة قدلتاتن بوليتيكاوي شبلقان نهاجر بحدا جاي مسوتوا شبنتاي كلام بقبو نصبر كم زاد حنوا أتى أنصار اللي زلوا حدا جا قدامه خمس خونه زبيتاوي كم زي كوني كاب دجز مس ناي تساباتي ناي شرحتات ناي دجز مس أصل كل قبوس ناي إرتا ناي دجز أطيبلان من بالكم كن انتهى إذا تكمل زلوا تسرع بهرينا بروباغندا basically عندنا زلوا حدا جا هم زي ياسوب جالس جالسوس it's زبيتاوي مبقول زلوا حدا جاي مالتي it's سرعتي نتهزبي حدا جاتي وزلوا سرعتي أنا على حدا جاي يتينا زلوا حجتي أتي ايروني نايتي سنو مغوتسي أتى حدا جاي يتي زلوا سبسي نتي بعض الفترة حدا جات خالق خون أيكلن مالتي جحنت زجبرو خم زجبرو سرعت ولا كم مخونين من جبار نتي ناتو ناي سلطان جزية هاجر حدا جات على لي واخم زلوا سلازي تكون قد حنا البوليتيكا وحيلي أبير تخان السقم زخون يجيركا أبزبي نترسز جبرو عمز ون حدا جزية كم زحسس بتزاور من قد خا بوليتيكا مخنين كم زلوا جزء يكونن ناي حدا دبنا كاتي عن خلينا زلنا قلنا تبهالكا زجبر ناي سلطان كان ناي منوح ناي عمستي بوليتيكا واستراتيجي يقول بزكاتي زختلو صنع لك ناي مواقع أو ستراكشر برومس هذا إرتازلو بسرعة كأخم حدا ناي بروباغندا مسارحي يقول تقامل له مالك نتبعلو بتراناتو دارجا زعابي كفالو بتراناتو مناتو مريحنت أب حدا زوم سو كونتات ناي حزب إرتاح ناتنا كونتات كل سطتاوهم كنت أبغى على البوليتيكا وحدا جات لازم فتار ناي حدا استخلا خلي ناي حدا خون ون أي كلني جس حج أي بتحدث في خلاها ومن الباش مساحة أنت وصف قبل اللامو زرعيت ناتوري تخبلا بزح جزء سبات زبل خانتايو رأن إساس زهلوس من بريزنت مخانة زبال حتى له مغنياتو تي أب إرتراز له منجسي هذا كيف جر ويزر سب موت على سب كم زهلو زجبرو عينتي زمسل سلامتايو خمسة زخون إسكا زرعيت صبح حتى دارجا خلت يوم ذم حواتنا يوم يوم تخاون بحتونات كامل إسكال لخطا حتى مثلا سامسونج تاي وحدا مسارات أو حتى له سكفتات كابن تاي دمسح جنا أبنت unfortunately ده نقوله إساس عبلله بوليتيكا يوزر لنا أبجد لي إرترا مالتيو وحجتي في قد لي إرترا نحنا ضمن أكثر ذي كنا ولا متم عبيتي مش مقادل تدرنا برون إساس عبلله بوليتيكا خم قد لي إرترا خم دربره ضد ما تتعبوا ناتو استعاد ليجاسي صارلو مالتي خفاف حجد ما خال مرافي ترى أي عدل سواه سلذي له نخرون كم أماراتيات كم ذلوا نحسب تنايم حساب مسلون سلست خلا حبرتسب نحسب ون كال تقولات على عدلات على وعبوشتو ذلوا تجاتات نخرؤ ذقولوا فلتات ون نخركب نون سلست خلا عبدو ذلنا يقونات على قوي نسمع عني جيتي انتايو تي لو تزد الحيلون أما ذي سياس مرحو سرعة دا أخيدو دا أنا قال أمارات الله يلو خحاتو تنكولو تتراسب بتسرعة ذي فترة كله ولا قوي مرداتات يكون دا أمبر تي لو تخمسي أزبلون قديتها اللو مالتي مالسي نخهب مالسي مش على الكناي قالات مالسي ترح دا يكون بذرق نقر نخقبر مالتي ترنع زبالة
اب كندي ببزحنت ناتو زفلت مشاللك اب بوحدنت ناتو زفلت نخلو وغنات نايتي حاجر زحازه سياسه كفطر كخيل على كساب زي تفطره مرحتون كقلقل كساب زي كاله از سكفتات از كهلو يحجن ابنت بحده تسرعات كخنن زلو تنسو غبيتو زلخون كنكنو زلنايو معريو خان تلوتو زدل حيلون كاني كسرحو زلو عبيتي حوافات كيسرحهم كم زلون كردا كخيل على هو درجة زتبلو دلخا يمسلني عبرسي اون ناب إرترا ناي تقاوم حيلي نخخون ولا حدا نقر تسرعتا يفكدني بوليتيكال بارتي بلاني زتودبه ناي ميديا حيلي بجكا ناي منقسي كالوت أكالات وطيهم كزاربولو زخولون يلون زخولون ناتو ترى يلو يزبل قمت علني قال كابزي منقسي زبقصهم كتباوي عزقبقهم سرحات اللون دو زونت منقسين مدقاف أخلا يكونن دي إلهم زمقتو سبات اللو نزخ بين نرئو بين عين الرئو اسك تسفع لما بخا يعني ليش أمي مالت إرترا نشتوي عديا نشتوي هاجرينا نشتوي هزبي مستي قدم ناسنت نممسا استخفلو واقع بخل ملكيتاتو نايت استخفلو واقع رئيخا عندنا ناسنت كركب كله خانتي عينت سقاتات نيرو تهاجر رئيخا كاب زيرو إنا تبقيسنا مالت كاب زيرو تبقيساس زي زبهال تبلو زلها قلق نقراس تقبره متباق محيمنا ديو عبتي قدت عناو مدايا ديو هلا أقدسي كخون زخولو تحت قرصة هادي أم مسرح زي تقبرو زي تمزقبو عوتات زبهالو سرحات كله يقول لهم نالبات اللون نحرقينو اللو ديقا إلا عليو متباق محيمنا نبعلو زناي كتابة تبتات أون تاوي زخونو زي تقبرو نقرات اللو حد ጊዜ ገዳስ እንተር ኮይንስ ቲ ጽቡ እንድሕር ኮይነ ተጽቡኡን ሃይላይት መግበር ኣገዳስ እንዲዩ ግን እንታይ ዝመጽእ ዝኸም ሓደ ከም ስነሞጎት ዝጥቀመሉ ተስርዓትን ወይ ከዓ ምስ ዝተናገጹ ሰባት እንታይ ከምዛ ዓይነት ምዕባለታት ትሕተ ቅርጻዊ ምዕባለታት ናይ ጥዕና ምዕባለታት ዶ ናይ ትምህርቲ እውን በሃሊ ምጥፋእ ማህይምነት በሃሊ ክታበት በሃሊ ከምዚ ዓይነት ስራሕ እንዳሰርሐ መንግስቲ زارجا أيتم كفو أيتم كفو زعينته بصحة والخطم أبدأ جزلوا ناي قوم الصاي تبهالو وجناتي كلا غالي حج انتاي كريم دلوا أنا حدا 3 عامات يا 3 عامات انتاي جنانا ولا نتي تمزجي بزبهال عوتات نحركم بيوخنا ما 3 ناس نتكلم ركب 6 عن حدا نسقى 3 حدا عامات كنا 3 حدا عامسي انتاي زمسل ديجاينا سريحنا زلنا نتي ديجا من يسرحوا بناي من قلبتي سرح زلوا تديجا ديجا أمسيها بنسا حقراو بسم حقراو قلقلو تبايلو بزي قد عسكرنا مالتي بنسا ناي قلبت ناي سبات تسرحن تروخنكا موتماو يسرحو سبات دقوم حانت قراس بانس إنهم نفسهم حاولفهم كدهم حاولفهم زحادرو والعصبيت النحر زلوهم كوينمس أبي زلوتي فتفعونت ناي كم زعينت مهنات ناديقا مالتي هذا زلو مسرتاو نقر مالتي بقدر عسكرنا حتى سرح زلها كلا خاطر زديقا سرحسي أنا ناي منالبات إنجينيرز كله يقول لهم مالتي إنجينيرسن ناي كباب خيلاتهم كله يقول لهم انتهي يوافري زلت ديقا مالتي أبعداقا ناي إرتاس انتهي عينت مرقاقا انتهي عينت لو تيمزي زلهم جديد تسريحوه كالح رشاو نتفتات تسريحوه ناي انسسا مفردي تسريحوه أو خوينو ناي سبادي ناي كال نقرات أبتداقا مرقاقا فوتيرو انتهي مرقاقا فوتيرو زلهم انتهي لو تيامسي تديقا تات مالتي حتى ديقا سريحات حرحة مشاشد شعامة تدبن نحر خويناس انتهي غات قبل زلها بتحتيها زي يوم كأقدسي كل رأي مسنعة خبر لهم زبون نقرات ناي تمرتكم كم مالتي تمرتي بعد بيت تمرتي كمية 10 عامات هانيس كحجي زيرو يا زلها رقابيت زوافر له بيت تمرتاتي كم زلها بيت رامالي سلز أقدس تسرح أقدس سبايل زي العزل له تسرح تحت قرصتات أبزباد ما زلوا عادتات أبزباد ما زلوا قشتات سرجع سريحك سبزي كاسا أصل النحر خينو نماني زخون زلا نماني حات سرحة تسرح مالتي ولا تسرحي لنا ارتقب بالله مالتي قالت تسرحوا وانت عين سرحة تسرحي من سرحوا وخميت تسرحوا بناي من قلبت سرح الله كرؤس بقوا بس نجارات الله مالتي زي انتايز بحال أمر الله زي انتايز مسح جت موجود أبزي بزي
ቁጠባዊ ናይ ምዕባለ ግንባር ከምዚ ዓይነት ዓወታት እንዳገበርናስ እቲ ፖለቲካዊ ሕቶታት መልዓልሲ it's a luxury ከም መጋየፂ ማለት እዩ ብዛዕባ ዲሞክራሲ ዶ ብዛዕባ ፖለቲካዊ ብዝሕነት ዶ ብዛዕባ መሰል ሰባት ዶ ምሕታትሲ ከም መጋየፂ ምክንያቱስ ኣብ ጥሙይ ከብድስ ዲሞክራሲ የለን ገለ ዝበሃል ዘረባታት ኣሎ ማለት እዩ እዚ እንታይ እዩ ሕጂ ሓደ I think ኣብዚ እዘን ዴቨሎፕመንታል ስቴትስ ዝበሃላ ኣብ ምዕባል ዝርከባ ሃገራት እሞ ኣብቲ ቁጠባዊ መዳይ ብዛዕባ ትምህርቲ ትሕተ ቅርፂ ጥዕና ካልእ ማሕበራዊ ቀረባት እንተደኣ ፕሮቫይድ ክገብራ ክኢለን ንህዝበን እንተደኣ ክሕግዛ ክዕንግላ ክኢለን ኣብቲ ፖለቲካዊ መዳይ ኣብቲ ናይ ዲሞክራሲያዊ መዳይ ኣብቲ ሕጋዊ መዳይ ናይቲ ኩነታተን ቁሩብ ድኽም ዋላ እንተበላ ጉድለታት ተተራእየንሲ ፀገም ዘለዎ ይኮነ በቲ ሓደ ጌርካስ ጃስቲፋይ ትገብሮ ኢኻ ቆብ ምኽንዩ ትገብሮ ኢኻ እቲ ጉድለታት ገለ ፀገም የለን ማለት እዩ ፀገም የለን ዋላ ከምኡ ተገይሩ ኣብ ኤርትራ ግን ብክልቲኡ ኢና ከሲርና ዘለና ንሕና ማለት እዩ ኣብቲ ቁጠባዊ መዳይ ሰብ ህዝብና ከመይ ይነብር ኣሎ ንፈልጦ ኣለና ካብ ዓለም ዝደኸየ ካብ ዓለም ዝጠመ ኮይና ኣለና ንሕና ማለት እዩ ብዛዕባ እቲ ሃገርሲ ከምዚ ኣሉታዊ ዝኾነ ዘረባ ክንዛረብ ጥራሕ ስለዝደሊ ስለዘይኮናስ ከምኡ ዘለና ንውሽ ናይ ብሓቂ ክንቆፍ እዚ ክነቐዱ ዝግብኦም ኣብ ከምዚ ተዓዊትና ኣብ ከምዚ ከም ዘለና ግን ከምዚ ከዓ ጉድለት ኣለና ክንዕርዮ ከዓ ዝግባአና ነገራት ኣሎ ከብሉና ዝኽእሉ ነገራት ዘሉ ኣነ ተሓጒሶም ንበልኩ ማለት እዩ ግን unfortunately لخم يكون نزل بعد سلازم ولا ቁጠባዊ ግንባር ዝበሃል ኣብቲ ቁጠባዊ መዳይ ዝበሃል እውን ትሕቲ ዝኾነ ሰቢና ኣቲና ዘለና ማለት እዩ ቆልዑት እዮም ኩሉ ስራ ቤታቸው ዝሓድር ዘሎ ስለዚ እቲ ኣብቲ ቁጠባዊ መዳይ ከምዚ እንዳገበርና ምዕባለ ነመዝግብ ኣለና እሞ በቲ ሓደ ከዓ ኣይትተንክፉ ገለ ዝዓይነቱ ዘረባታት ወይ ኣይትንቀፉ ሓደ መሰረታዊ ጌጋይ ካልእ ከዓ ዋላ ከም ኣምር ክንሪኦ ከለና እቲ ምዕባለ ቁጠባዊ ምዕባለ ተገብር እንድሕር ኣለካ ኮንካስ مسؤ حنا غيرو خيداي كلنيو بتي خالق بوليتيكاو طلبات بوليتيكاو معبالاتات نزبل حدا جيغار ديت نال حدا مصحف الله ناي فلوت ناي هارفارد بروفيسور زي امارتا سنز بحال انتاي يزبل ناتو كابتناتو قند موجود معباله مالت ديفلوبمنت مالت معباله مالت حجي تحت قرصاو معباله مالت رايحون معباله حفشاو معباله مالتي ولا ناي تمرتي ناي سنه طبب ناي سنه حبرتسب كله مداوي معباله مالتي كم ديفلوبمنت وكم فريدم كم ناسنت ونكرخ خلالو اجمع بالات حدا تحت قصاو معباله سنبعلو معباله يكون اكل لاي معباله حدا باتا لاي معباله دامر معباله مالت يكون حجابير تازلو حدا شكرناتنا فلايتي منغسكم بروباغندا زتقملو نتندش تاي قرابو ناي تحت قرصي ገለ ፕሮጀክትታት ከም ዓብይ ሃገራዊ ምዕባለ ገለ ዝሓስቦ ማለት እዩ which is completely ጌጋ ዝኾነ ኣራዳዳ ናይ ምዕባለ ኣራዳዳ እውን ኣይኮነ እቲ ፕሮፓጋንዳ ንዖምሲ ይጥቀምሉ ኣለዉ ከም ፕሮፓጋንዳ ይጥቀምሉ ማለት ስለዚ ብዛዕባ ምዕባለ መንግስቲ ዘለዎ ሓላፍነት ኣብ ምዕባለ ሃገር ክንዛረብ ንክእል ኮይናስ በቲ ቁጠባዊ መዳዩ ጥራሕ ዘይኮነስ በቲ ካልእ ፖለቲካዊ መዳዩ ባህላዊ መዳዩ ስነ ጥበባዊ መዳዩ ማሕበራዊ መዳዩ ከዓ ክንሪኦ ክንክእል ኣለና ኣብዚ ከዓ ዚሮ ኢና ወሪድና ዘለና ማለት እዩ ስለዚ ረዲት ንሕርኩ ወሃበ ዝግብኦ ነገር ኣሎ ኮይኑ ኣውል ቢ ቀዳማይ ግን ወላት ተሰሪሑ ዝበሃል ዘሎስ እንታይ ኢና ሰሪሕና ዘለና ቤት ትምህርቲ ኣነ ዝተማሃር ኩሉ ቤት ትምህርቲስ መንግስቲ ዘይኮነ ሰሪሑ ወስ ኣብዚ ዲያስፖራ ኣብ ስደት ዘሎ ሰብ ይኸማን ሳሰይ ገይሩ ወስጋ ሕጂ ማለት እዩ ወተ ክርስቲያናት ድዩ ካልእ ናይ ጸሎት ክርስቲያን ንሕርኢና ኣብ ስደት ዘሎ ካብ መንግስቲ ሓዲም ዝወፀ ሰብ እዩ ዘናብሮ ዘሎ ማለት ስድራ ናይ ኤርትራ ናይ ብረሚታንስ ብናይ ካብ ዝደገዝ ስደት ሓገዝ ዝነበረ ኣብ ኤርትራ ማለት እዩ ናይ መንግስቲ ፕሮጀክት እዩ ንስድራ ቤታት ናይ ኤርትራ ፀጊቦም ከም ዝሓድሩ ገይሩ ዘሎ ኣብዚ ዝበሃል ዘሎ ማለት እዩ ኩሉ ትሕቲ ዚሮ ዘሎ ቆሮታ ተማሂሮም ዋላ ናይ ጥዕና መፂና ተማሂሮም ኩሎም ሜዲካል ዶክተር ዝተማሃሩ ገዲፎም ከድሎ ነታዓዲ ተምታይ ገዲፎም ከድሎ ማለት እዩ ስለዚ እቲ ዝተሰርሐ ህንፃ ጥራሕ ዘይኮንና ክንርኢ ዘለናስ እንታይ ኢና ንገብር ዘለና በቲ ዝተሰርሐ ህንፃ በቲ ዝተሰርሐ ትክታቅልፂ በቲ ፅርግያ ሰሪሕናስ እንታይ ኢና ንጥቀመሉ ዘለና ነቲ ፅርግያ ዕዳጋ ካብ ሓደ ገለ ሃገረሰብ ናይ ሕርሻ ቦታ ኤርትራ ዲና ኣምፂና ናብ ከተማታት ንረጋግእ ዕዳጋ ንረጋግእ ዘለና ስለዚ እቶም ሓረስቶት እቶም ነጋዶም ከዓ ናብርኦም የጣይሱ ኣለዉ የለን ምክንያቱ ሓረስ ዝኽእል የለን ዲጋ ሰሪሕካ ንድሕሪ ሓረስታይ ከም ሓረስ ዘይተፍቅደሉ ኮንካ ስታይ ይኸውን እቲ ዲጋ ማለት እዩ ጥራሕ ጨራርየን ክዋፈራሉ ማለት እዩ ስለዚ ትሕተ ቅርፂ ተሰሪሑ እቲ ትሕተ ቅርፂ ከዓ ኣብ ምንታይ መዓላ ውዕላሉ ምርኣይ እውን ኣገዳሲ ናይቲ ትዕዝብትና ክኸውን ኣለዎ ኢለ ይሓስብ ዘረባ ከይንውሕ وخمسة تبلور اللي خاطر فيها حدث كواليتي وعينت نايت تسرح زلا أقل قلوت
ጥቕሚ ናይቲ ዝስራሕ ዘሎ ኣገልግሎት እሳብ ግምት ክኣትለዎ ምስለኒ እንታይ ዓይነት ክንሰርሕ ንኽእል ኣብ ትሕቲ ዝተረጋገ ዓይነት ስርዓት ዝተረጋገ ዓይነት መንግስቲ እሱ እውን ኣብ ግምት ክኣትለዎ ምስለኒ ብልዕሊ እዚ ትብሎ ዘለኻ ብካልእ ወገን ብመሰረት ተቃውምቲ ክርኢ ከለና እውን ዝተወደበ ወይ ናይ ሓባር ዝኾነ ሓይሊ ተቃውሞ የለን እዚ ካብ ምንታይ ዝመጽ ወይ ስለምንታይ እዩ ከምዚ ኮይኑ ዘሎ ዘርኢ ስላሴ እስከናበኻ ክኸይድ እጂ ጽቡቕ ሓሳብ ሳምሶን ዝተወደበ ናይ ተቃውምቲ ወይ ድማ ናይ ተቃውሞ ናይ ለውጢ ዝደሊ ሓይሊ የለን ዝበሃል ሕቶ ሕጂ እንታይ እዩ ኣነ እንታይ ብኸመይ ምርኢኽዋ ነዚኣ መን እዩ ነዚ ሕቶ ዝሓትት ዝበሃል መሰረታዊ ዓብ ሕቶ ዘሎ ኮይኑ ስምዓኒ መን እዩ እቲ ስርዓት ድዩ እቲ ኣብ ኤርትራ ዘሎ ስርዓት ድዩ እቲ ተቃወምቲ የለውን ኢሉ ንኽትርሳዕ ዝደልየካ ንሱ ድዩ እቲ ዘልዕሎ ዘሎ ነዚ ሕቶ ሓደ እዩ ከም ንፈልጦ ስርዓት ከም ዘለውን ከም ዘለና እውን ኣይቅበልኒ ማለት እዩ ሕጂ ሕቶ ቤኒ ዝሕቶ ዘሎ ምፍላጡ ጽቡቕ እዩ ምክንያቱ እቲ መንፈስ ስለ ዝነግረካ ማለት እዩ ንኽትዕርዮ ድዩ ዝሕቶ ዘሎ ወይስ ንኽተትኩሞ እዩ ዝሕቶ ዘሎ ካልኣይ ከዓ እንታይ እዩ እቲ ንባዕሉ ኣብቲ ናይ ተቃውሞ ወይ ድማ ኣብቲ ናይ ፍትሒ ደንበ ዘሎ ሓይሊ ውልቀ ሰባት ውዳቤታት ድዮም ነዚ ሕቶ ዝሓትዎ ዘለዉ እሞ ናብቲ ካብቲ ዘለዎ ናብቲ ዝዓንተረ ናብቲ ዝበለፀ ቦታ ንኸብፅሕዎ ድዩ ዝሕቶ ዘሎ እቲ ሪፍሌክት ጌርካ ሪቪው ጌርካ ክሳብ ሕጂ እንታይ ኣበይ በፂሕና ኣለና ሕጂ ኸ ናበይ ገፅና ክንከይድ ንደሊ እቲ ዝብፅሕ በፂሕናዮ ድዩ ዝበሃል ድዩ ዝሕቶ ዘሎ ዝሕቶ እዚ ወይስ ኣካል ናይቲ ሕብረተሰብ ናይ ኤርትራ ዝኾነ ኣብቲ ፖለቲካ ኢንቮልቭ ከይገበረ ብደገ ዝዕዘብ እሞ ዝሓትት ድዩ ዝሓቶ ዘሎ ዝሕቶ እዚ ካብ እንታይ ዝብገስ ዝበሃል እዩ ከም ራብዓ ዓይነት እውን እቲ ናይ ደገ ሓይሊ ኤርትራዊ ዘይኮነ ሓይሊ ንፅቡቕ ድዩ ንሕማቕ ድዩ ናቱ ድሌታት ናቱ ረብሓታት ስለ ዘለዎ ድዩ ዝሓቶ ዘሎ ዝሕቶታት እዚ ነዚ ሕጂ ካበይ ዝመፁ ዘሎ ዝሕቶ እዚ ምፍላጥ ሓደ ኣገዳሲ እዩ እቲ ብሓቂ ራሽናል ዝኾነ ክትሪኦ እንታይ እንተ ኮይንካ እቲ ጉዳይ ማለት እዩ ኣነ ሕጂ ቤናይ እምበልኩ ዓብ ሕቶ ስለ ዝኾነ እዚ ሕቶ እዚ በቶም ንሕና ኣብዚ ገዛ ዘለና ኩሉና ግዜና ሓይልና ዓቕምና ብዝተኻእለና መጠን ኣብ ዓዲ ሕማቕ ስለ ዘሎ ምናልባት ድማ በታ ዓቕምና ማለት እዩ ሕጂ ንኣብነት ከካብ ኣብዚኣ መፂና ዝኸለና እንዳመፃናሲ ቤን መፂና ነፈልጥ ኢና እንዳጎየና ካብ ስራሕን ካብ ሳይን እንዳተጓየና ኢና መፂና ታናትና ኣበርክቶ ንእሽተይ ንምግባር ማለት እዩ ሕጂ እቲ ተቃዋሚ ሓይሊ ዝበሃል ድማ ከምዚ ኸማናን ንዓና ዝመትሉን ሰናይ ዝደልዩ ካብኦም ዝመፅእ እዩ ናይ ሰባት ውዳቤታት እዩ ሕጂ ንኣብነት ንሶም ተዳ ኮይኖም ነዚ ሕቶ ዝሓትዎ ዘለዉ ኣነ ከምቲ ሕብረተሰብ ክርድኦ ዘለዎ ነገራት ኣሎ ምበልኩ ማለት እዩ ሕጂ ብዙሓት እዮም እቶም ምክንያታት ብዙሓት እዮም ካብቶም ብዙሓት ግን ንኩሎም ክንዝርዝሮም እንታይ ኣይኮነን ኣብ ውሕዳት ክነተኩር ተዳ ኮይና ሓደ እዚ ናይ ተቃውሞ ውዳቤ ኣንጻር ንኩሉ ፀጋታት ናይቲ ሃገር ገቢቱ ዘሎ ስርዓት እሞ ከዓኒ እቲ ኩሉ ዕድላት ተዋሂብዎ እናተይ ተባሂሉ ድማ ተኣሚኑ ንነዊሕ ግዜ እሳይ ንክኸውን ንክድልድል ዕድል ተዋሂብዎ ኣንጻር እዚ ዘሎቱ ማለት እቲ ነዚ ስርዓት እዚ ነቲ ንሱ ዝሃነፆ ትካላት ኣካይዳታት ባህርያት እቲ ናቱ ኣይዲዮሎጂ ንምኡ ሳይ ንምህራም እዩ ስርሓት ዝግበር ዘሎ ማለት ሕጂ ቀሊል ኣይኮነን ኣንጻር እዚ ሳይ ንክትከውን ኣብ ውሽጢ ዓዲ ዘሎ እቲ ተቃውሞ እንተዳሃልዩ እውን ክርአ ኣይክእልን ማለት እዩ ምክንያቱ እቲ ኣብ ልዕሊኡ መሃረምቲ ስለ ዘሎ እቲ ኣብ ደገ ከዓኒ ከምኡ ከዓ ምቻለልካ ኣብ ደገ ኮይንካ ትገብሮ ቃልሲ ኣብ ውሽጢ ምስቲ ዓዲ ምስ ዘይተኣሳሰርካ ኣናቱ ብድሃውታት ኣለዎ ማለት እዩ ሕጂ እንታይ ንክትዕርዮ ተዳ ኮይንካ እቲ ወይ ድማ እንታይ ክርአ ኣለዎ እምበልኩን ኣብ ቅድሚ ምዕራዩ ነዚ ሓያል ስርዓት ናብ ኤርትራ ዘሎ ኣብዚ ሎም በፂሕዎ ዘሎ ደረጃ ናይ ስምናቱ ንክኸፍእን እቲ ሕማቕ ናቱ ንከም ዝርአን ጓና ግናይ ምዃኑ ሳይን ምግባርን ኣብ ስግኣት ከም ዝነብር ንምግባሩን ዝተገብረ ናይ ተቃውሞ ህላዌ ስርሓት እዩ ዝኣበርክቶ እዩ ሕጂ ክነኣዝ ዘለዎ እዩ
ክርአ ዘለዎይ ማለት እዩ ብሓቂ ክንሪኦ ዘለና ከነኽብሮ ቫልዩ ክንገብሮ ዘለና ግን ኣብ ልዕሊኡ ቢልድ ክትገብረሉ ዘለካ ኮይኑ ይስምዓኒ ግን ከኣነ ናብቲ ዝብፅሕ ከዓ ኣይተበፅሐን ኣሎ እቲ ዘይተበፅሐ ምክንያት ከዓ እንታይ እዩ እቲ አንኢንቮልቭድ ዝብሎ ዘለኹ ሕጂ እንታይ እዩ እቲ ኣካል ናይቲ ሕብረተሰብ ናይ ኤርትራ ክርድኦ ኣለዎ ናይ ተቃውሞ ውዳቤ ምሻልካ ድልዱል ዓንታር ዝኾነ ንኩሉ ሳይ ክሓቁፍ ዝኽእል ኣብ ውሽጢ ዓዲ ድማ ከላግበካ ዝኽእል ነቲ ኣብ ውሽጢ ዓዲ ዘለውን ምስ ደገ ከላግቦ ዝኽእል ሳይ ክኸውን ተዳ ኮይኑ ሰባት ክስዕብዎ ክኽእሉ ኣለዎም ሰባት ክኣትዎ ክኽእሉ ኣለዎም ብናይ ደገ ተዓዛባይ ጥራሕ ክኸውን የብሉን ሰብ ማለት እዩ እዚ ኢንቨስትመንት የድሊ ነቶም ወይ መራሕቲ ዘጥሪ ወይ ንዘለዉ ድማ ምሻለልካ ሞራል ትህቦም ማለት እዩ ኢንሰንቲቭ ትህቦም እምበር ሰባት እዮም ነፍስኻ እንዳነበርካ نوم كنت نقدم كنت حمقام مش على حماقات يوم دخومات يوم كنت قبل كاس بو يحجن أبناء نايت سرعات عبيرة رازولو بحريات ينسو فتي أبدأ جزلون تقبرون لو أي قبرون دبل كان أي إيرتراو زي كونه مالتي ناي كالوت حيلتات ناي كالوت هجرات وانت نسو ناتورب حتى زلووي حجن ده ذبل كم إيرتراويان ذي ودابية سايكن عبية تداخلنا تتقاوموا خن عبية تداخلنا خن دولة تداخلنا جنذب يدلي عمسة بيدلي مالتي سبعة كأتوق قولوا لهم كتقولون ناخد كيل على كان إحنا ونكم تراسية قاتات وناتنا ديوتي سيفيك ديوتي سكيلونا اللوام مالتي نمعبايون نمفلات ونتي نتينا يتقاوموا حيل ما نبحلو نخنبرون ذقبرو ساعات الله هذا كذي إنكله ذي اللي خوين خرّاخ إليه مخنياتو نفسو نخكلاخل كابتن نوح أو تعدد زلو حيلي نايتي سرعدي أبدا كنت داخوينو انتي نوح إيد نايتي هاجر تبهايلو وعلو نسوون ناتو سرحة لذلو خابوون علو مالتي تقوي لذنبر علو جن كدلدل كخيل على نايتي قومو حيلي خان ذي نتيناتو دخامات ساينو خجبري لدي كونكو I think نجارات دحانا لو جن كابز زلو جن زيادة عبخ خيل علو مخنياتو هذه توفينات إنت كابتوفي خالوسي أتبع كخطوفي له خطيل على كا مخنياتو commitment تخيل له خطيل على له ختمرح تخيل تداخلين كختمرح خطيل على كا ختمرح ذي تخيل تداخلين كخاني نختمرح وزو قولك ده خطيل على كا حاجتي أرستي عبيو من البات نبيا تعاطوا حيش مثلني حرايزريت من الباش مساء كوس خلا كالوت ون ناتهم ريتو خوبلا إذا تبلور اللغة حدتي بوزح حسب أبز زلو ناي فتحي حتى ناي ديمقراطية حتى ناي قوام حتى بقالي ببا أنقل ببا مجدو ناتو أبركتاي قبرالو جزء سوى على قستيل كاني بحدك صرح زقبهم استفنا يجعلوا ناتهم ودابتات نرقلنا كل جزء كم نولات حدنا تحيليو أب حدا تزيد أمر منا حدا علامات تزحزو مسناش تخليلياتهم وتي كمت مخال نيرو سلامتايو زعينت فحد بلا ودابتات زرق دلو اسكهيا بابا خاخيد تملا الله يا أنا كنت درس لاسا قبله أنا حنتايم بلكو እቲ collective consciousness ነቲ ኤርትራ ዘሎ ኣጋጢሙ ዘሎ ግፍዒት ኢና ክንብሎ ዓመፅቲ ኢና ክንብሎ ብሽውና ዲ ካልእ ነገራት ሓደ collective ዝኾነ ርድኢት ናይ ሕብረተሰብ ወይ ፖለቲካዊ ርድኢት ምስፍጠር ኣቲን ቀሊል ምዃነ ዝትብሎ ዘለካ ጥርኑፍ ዝኾነ ሓደ ውድብ ዝኾነ ናይ ተቃውሞ ክሳይ ድምፂ ክትምስርት ማለት እዩ ካልእ ኣልተርናቲቭ ዝኾነ ክትምስርት ማለት እዩ ትቐንዲ ፀገም ግን ሓደ ሰብጀክቲቭ ዝኾነ ኢንተረስትስ ክህልዎ ክእሉ እዮም ንዓና ክመቃቅሉና ዝኽእሉ ከም ህዝቢ መጠን ብውሕዳት ኣብ ንኣሽቱ ዓንኬላት ዝሓፅሩ ንኣሽቱ ኢንተረስትስ ክህልዎ ክእሉ እዮም ዋላ ሰብጀክቲቭ ክኾኑ ክእሉ እዮም ኣብ ገሊኡ ሕጂ ረብሓ ናይ ሃገርን ረብሓ ናይ ኮሌክቲቭ ኤርትራ ዝበሃል ህዝብን ኣቀዲሞም ንዕኦም ኣብ ፕራዮሪታይዝ ጌርካ ምስራሕ ኣገዳሲ ኮይኑ ይረኣየኒ ማለት እዩ ሕጂ ከምኡ ትገብር ከዓ ሓደ መሰረታውያን بأساسات كم هاجر كم حزب قطعوا ناس يقولوا نجارات كله ولا ما كم value system كونوا يقولوا حدا political دخون structures كلنا مقارنة كوما عينك دايم هلاو نوع على حدش دخون structure كتفتر وما multi generational دخون حزبي إذا لنا بدك مالك وفي لا بدك مالك إذا حد مزال حزبك أدم قد من السنة تحدهم قد من السنة still سدتني هاد كوينهم تولدهم أبز عبير لونا حجب الحريد مزعنا الحرنا سنة مزعنا لنا إذا multi generational دخانة حدا نحد communicate قبرونا communication تكمل له ما بخمينا نحد نحن الرادع نخل نزل ولا دلنا عبيت structural دخانة تجمعات نعوم تردينا حدا page مزينا حدا كم حدا بالدهورينا
بحدا خستاي كنك على صمزي قليل أيكونن مالتي جس سنو علم طرناف خطفة ترسق قليل أيكونن اوكي يا كالون مس او كاو زيف لنجر اندحر አሎ ኣብቲ መልክዕ ናይ ተቃውሞ እዩ ዝተፈላለዩ ውድባት ወይ ዝተፈላለዩ ውልቀ ሰባት ኣብ ገሊኦም ክትብሎ ትኽእል ኢኻ ነናቶም ዝኾነ ውዳበታት ነናቶም ዝኾነ ኣረኣእያ ኣለዎም ኣብ ገለገለ ክትሰምዖ ከለኻ እውን ከምዚ ህግደፍ ክጠፍእ ኣለዎ ዝብል ዓይነት መጎተ ናይ ሓባር መጎተ ዓይነት ክኸውን ይኽእል እዩ ይመጽ እዩ ኣብ ውሽጡ ግን ከምዚ ሎድድ ዓይነት ኮሽን እዩ መን ይህግደፍ እንታይ ይሕዝ ደሎ ኣብ ውሽጡ ንጹህ ሰባት ኣለዉ ድዮም ጉድዳት ኣለዉ ድዮም ንዝብል ሕቶታት ይመጽ እዩ ተስፋስ ከዝርአዮ እንታይ በይነ ዓይኒና ክንሪኦ ደለና ኣብቲ ዓይኑ ዓንኬል ተቃውሞ እውን ክመጽእ ከሎ وقت حتى بتحتو غير كمل ليش كانت كبلا زخلانه مالسي اتس لودد مالسي نصور زي كونه حدا حفشاو مجلسي ወይ حساب طرحي ማለት ህግደፍ ክጠፋ ኣለዎ ማለሲ ብልክ እንታይ ማለት እንታይ ዝብል ዘሎ ሓደ ሰብ ከም ክብል ንዕቆይ ማለት ንኣብነት ካብዚ ኣብዚ ደንበ ተቃውሞ ዘለና እንተዳ ኮሚለ ኣነስ እንታይ ዝብል ዘሎ ምጥፋእ ማለት እንታይ ማለት እቲ ምጥፋእ ብፖለቲካዊ መልክዕ ሪኻ ህግደፍ ክእለ ኣለዎ ማለት ኩሉ ሰብ ዝቕበሎ ማለት እዩ ክእለ ኣለዎ ስልጣን ናይ ህዝቢ and then ካልኦት ፖለቲካዊ ሓይልታት መጽኦም ከዓ ከምቲ ንሱ ዝወዳደሩ ተወዳዲሮም ስልጣን ክሕዙ ከፍቅድ ክኽእል ኣለዎ በዚ መልክዕ እጂ ፖለቲካሊ ህግደፍ ክእለ ኣለዎ ክጠፍእ ኣለዎ ምባል ፀገም ዘሎ ኮይኑ ይስምዓና ማለት እዩ ክጠፍእ ኣለዎ ኣዜን ሕክኽ ኣለዎ ምባል ማለት ምናልባት እንታይ ተዘኻኽረኒ እቲ ህግደፍ ዝነበርኩም ዓይነት ሜንታሊቲ ኣብ ዝብፅሒና ዘሎ ማለት እዩ እንታይ ማለት ህግደፍ ዘይኮነስ ክጠፍእ ኣለዎ ዝብል መትከል ናይ ህግደፍ ወላ ንፈልጦና ካብ ተፋዕን ሓደ ማለት እዩ ካብ መጀመርያ ሕርናጽነት ዝተኸተልዎ መስመርሲ ንሕና ዘይኮነ ህዝባዊ ግንባር ዘይኮነስ ኣብ ኤርትራ ከም ሓደ ውልቀ ሰብ ከም ሓደ ለይ ሰብ ከም ሓደ ውልቀ ሰብ ዘይኮይኑ ካልእ ብፖለቲካዊ መልክዕ ውድብ ዝኾነ ፖለቲካዊ መልክዕ ናቱ ፖለቲካዊ ሓሳብ ናቱ ፖለቲካዊ አይዲያ ነቲ ሃገር ክሃንፃ ዝኽእል ፖለቲካዊ ሓሳብ ሒዙ ኣብ ኤርትራ ኮንትሪቢዩት ከበርክት ማለት ኣብቲ ፖለቲካዊ ሃገራዊ ምዕባለ ከበርክት ኣይፍቀድን እዩ ስለዚ ህግደፍ ዝኾንካ ጥራሕካ ተኣቱ እንታይ የሚሎም ሕጂ ሰም ህግደፍ ዘይኮነስ ክጠፍእ ኣለዎ የሚሎም ማለት እዩ ሕጂ ህግደፍ ዝኾነ ከዓ ክጠፍእ ኣለዎ እንድሕር ኢሉ ሓደ ሰብ ሓደ ተቐዳሚት ሕቶ ትመጽእ እንታይ ማለት ካይ ምክንያቱ ህግደፍ ከም ግንባር ፈቲና ጸሊና ኣባልነት ዘለዎ ሰረት ዘለዎ ሓደ ዓቢ ትካል ማለት እዩ እዚ ማለት ግን ክሪሚናል ሳው የለውን ማለት አይሆንም ገበን ዝፈጸሙ ግፍዕ ዝፈጸሙ ንኤርትራ ዝጨወዩ ንናጽነት ንኤርትራ ዝጨወዩ ንቃዝ ህዝቢ ኤርትራ ዝጨወዩ ንኽብሪ ህዝቢ ኤርትራ ዝራኸሱ ሰባትን ፖለቲካዊ ሓይልታትን ቆጠባውን ፖለቲካውን ላህመታትን የለውን ማለት አይሆንም እዚኦም ክጠፍኡ ኣለዎም ክጠፍኡ ማለት ሕጋዊ ተሓታትነት ሕጋዊ ዝኾነ መንገዲ ኣብ ሕጊ ክቐርብልዎም እንድሕር ለውጢ መጽእ እዩ ማለት ካብቲ ህግደፍ ክጠፍእ ኣለዎ ማለት ምናልባት ፈሊኻ ክረአ ክእል ያን እንታይ ይበልኩ ህግደፍ ክጠፍእ ኣለዎ ጥራሕ ብድብድቡ ይትሰሮ ጌጋ ዝኾነ ዓይነት መግለፂ ምክንያቱስ እንታይ ማለት ናይ ህግደፍ ክጠፍእ ኣለዎ ኣነ እንታይ ዳ ክንብል ኣለና ኮይኑ ይስምዓኒ ምናልባት ከምዚ ሞራላይዝ ዛኸገብሮ ጌጋ ዓይነት ክሳይ ከይህበር ህግደፍሲ ነፃ ናይ ፖለቲካ ዕዳጋ ከፍቅድ ኣለዎ እዚ ማለት ሕጂ ህግደፍ ፖለቲካሊ ከም ሓደ ኖርማል ተወዳዳሪ ከም ሓደ ኖርማል ኣካል ናይቲ ኣብ ኤርትራ ክንፈጥሮ ንደሊ ሕብሪ ፖለቲካዊ ብዙሕነት ዘለዎ ዕዳጋ ክኸውን ኣለዎ ዳ ክንብል ኣለና እምበር ህግደፍ ክጠፍእ ኣለዎ ዳ እሞ ኩላትና ኮ ህግደፍ ኢና ነርና ስጋብ ሕጂ ማለት እዩ ኣነ ኮ ህግደፍ እንተዳ ናቱ ቻርተር ናቱ ቅዋም ዘለዎ ሓደ ግንባር ኮይኑ ኣነ ኮ ኣባል ናይ ህግደፍ ክኸውን ክእል የፅባሕ ንኮ ኣባል ናይ ህግደፍ ኮይኑ ግን ነዚ ሕጂ ዘሎ ኣብ ስልጣን ዘሎ ጨፍላቂ ምሽሙሽ ስርዓት ንዕኡ ይድግፎ ማለት ኣይኮነን ምክንያቱ ስጋብ ሕጂ ዝኾነ ፖለቲካዊ ኣባልነት የብለና ናይ መን ክኸውን ክእል ናይ ህግደፍ ክኸውን ክእል ወይ ናይ ዛብ ደገ ዘሎ ካልእ ተቃዋሚ ፖለቲካዊ ፓርቲ ክኸውን ክእል ንዳኸም ፖለቲካዊ ሰልፍታት ኮይና ሕጂ እንታይ ምበልኩ ህግደፍ ክጠፍእ ኣለዎ ቁርብ ክግለጽ ክእል ኣለዎ እንታይ ማለት ናይ ማለት ምክንያቱ ህግደፍ ህዝቢ ኤርትራ እዩ ማለት ህግደፍ ዝድግፎ ንህግደፍ ዝብለስ ብዙሕ ኣገዳሲ ክፋል ናይ ህዝቢ ኤርትራ በቲ ሓደ ከዓ ዘይቅበሉ ከም ግንባር ከም ፖለቲካዊ ሰልፊ ከዓ ኣሎ ስለዚ መመሰልካ ማለት እንታይ ምበልኩ ነፃ ፖለቲካዊ ዕዳጋ ህግደፍ ናቱ ፖለቲካዊ ሓሳብ ናቱ ቁጠባዊ ፕሮግራም ናቱ ማሕበራዊ ፕሮግራም ናቱ ካልእ ፖሊሲታት ሒዙ ንስተን ከምኡ ከዓ ክሕዛ ዝኽእላ ካልእ ፖለቲካዊ ሓይልታት ኣብ ኤርትራ ከፍቅድ ክኽእል ኣለዎ እዚ ማለት ሕጂ ህግደፍ ፖለቲካሊ
ኣይጠፍአን ይጠፍእ ኣለዎ ማለት ዘይኮነስ ፖለቲካሊ ግን ከም ሓደ ተወዳዳሪ ሓይሊ ይነብር ኣሎ ሰርቫይቭ ይገብር ኣሎ ማለት እዩ ምጥፋእ ማለት ግን እንታይ ይወስደና እቲ ጎነፅ ዝወልድ ማለት እዩ ዋላ እቲ ክጠፍእ ኣለዎ ማለት ጎነፅ ኣድቮኬት ይገብር ኣለዎ ንምባል ዘይኮንኩሲ ተረኸም ኢልናስ ከግደፍ ክጠፍእ ኣለዎ እንተኢልናስ በቲ ሓደ ከዓ እሞ ለሰይ ዋላ ዝኾነ ፖለቲካዊ ሓይሊ ውዳእቶ ከዓ ፅባሕ ንጎ ከዓ ክጠፍእ ኣለዎ ክብል ይስብ ማለት እዩ ስለዚ እንዳተጠፋፍኣና ክስቶ ክጠፍእ ኣለዎ ክስቶ ክጠፍእ የብሉን እዚ ማርኬት ኣይፍቅን እንዳተባሃልና ዲና ክንነብር ኣብ ኤርትራ ማለት እዩ ኒታ ሃብቲ ፖለቲካል ኮንፊደንስ ፖለቲካዊ ባህሊ ናትናስ ከምኡ ዘይኮነሲ ናትካ ፖለቲካዊ ፓርቲ ክህልወካ ክእል እዩ ንናትኩም ፖለቲካዊ ፓርቲ ክህልወኩም ክእል እዩ ስለዚ ኤርትራን ኩላትና ማዕረ ትብፅሓና ኣብኣ ከዓ እቲ ክህልወና ዝኽእል ፕሮግራምስ ፖለቲካዊ ፕሮግራም ኩሉ ፕሮግራማት ንህዝቢ ንሸጦ እንደን ህዝቢ ከዓ የብለና ከምዚ ዓይነት ስተይት ከምዚ ዓይነት ሃገር ከፍቅድ ኣለዎ ህግደፍ ዳ ክንብል ኣለና እምበር ግደፍ ክጠፍእ ኣለዎ ቁርብ ጌጋ ከይትኸውን እዚ ማለት ከዓ ቁርብ ግልፂ ክገብራ ኣብ ህግደፍ ገበነኛታት ቀተልቲ ቀወይቲ ናይ ቃልሲ ናይ ህዝቢ ኤርትራ ናይ ሕልሚ ናይ ኤርትራውያን የለውን ማለት ኣይኮን ኣለዎ ማለት እዮም ዘለዉ ፖለቲካል ላህመቶም ኢሊትስ ቁጠባዊ ኢሊትስ ወታደራዊ ኢሊትስ they are clearly the ones who ነቲ ህዝቢ ነቲ ሃገር ኣባላሽሞ ዘለዎ ማለት እዩ ኣራይ ተስፋዬ ምናልባሽ መፀካይ ዘሪት መፀካይ ተስፋዬ ናብ ድሕሪት መሊስን ናብቲ ቻርተር ናይ ህግደፍ እንድሕር መፂኻ ፕሮባብሊ እቲ ዲሞክራሲያዊ ዝኾነ ፕሪንሲፕልስ ወይ መትካላት ዘለዎ ግን ካብኡ ወፂኡ ብካልእ መገዲ ዝኽየድ ዘሎ ሕጂ ክንብል ንኽእል እቲ ህግደፍ ክጠፍእ ኣለዎ ዝብል ዓይነት ሰባት ምናልባሽ ንህግደፍ ሓደ ክህደስ ዘይክእል ንርሑቕ መገዲ ዝኸደ ከም ዓይነት ናይ ናዚ ዓይነት ፓርቲ ገይሮም ዝሪእዎ ሰባት ክኾኑ ክእል እዮም ኣብዛ ዝሓሰብካ ርእሲኣ ዘርእት ክሓተካ ሓንቲ ህግደፍ ክህደስ ይኽእል ዶ ተሃዲሱ ኣብ የማን ኣብቲ መትከላቱ ወይ ኣብቲ ቻርተሩ መፂኡ ኣብ ርጉእ ስርዓት ክመፅእ ይኽእል ዶ ዓበይቲ ሕቶታት እዩ ሳምሶም እዚ ምናልባት ኣፀቢቕና ከዓ ክንገብረሉ ዘለና እዩ ከምዚ ተስፋ ኣሎም ክጠቕሶ ፀንሐ ሕጂ እንታይ ናበይ ዝመልሰካ እዚ ናብቲ መሰረታዊ ዓበይቲ ሕቶ እዩ ዝመልሰካ ማለት እዩ ሕጂ ስርዓት ዘሎ ንክትቅይር ትገብሮ ንክትኣሊ ትገብሮ ቃልሲ ምስቲ ድሕርቲ ምቅያር ናይቲ ስርዓት ክተምፅኦ ትደሊ ማለት እዩ ናይ ትራንዚሽንን ማዕረ ካብ ነሕዙ ተፈላለኢካ ዘይርአ እዩ ጥዕና ዘለዎ ፖለቲካ ናይ ተቃውሞ ፖለቲካ ተተሃልዩ ማለት እዩ ናብ ሓደ ሃገር ማለት እዩ ሕጂ ናብኡ ዝምለስ ዝሕቶ ዝበልካዮ እንተደኣ እቲ ትገብሮ ቃልሲ ነቲ ስርዓት ክፉእ እዩ ግና እዩ ኢልና ለሊናያን ዲና ዘለና ኣብ ኤርትራ ዘሎ ከም ተስፋ ኣለም ክብሎ ዝፀንሐ ነቲ ብምሉኡ ዝተነብረሉ ተስፋታት ነቲ ብምሉኡ ዝተገብረ መስዋዕቲ ናይ ግዜ ናይ ሂወት ናይ ፀጋታት ንኡ ዝጨወየ ግን ብውሕዳት ኢሊትስ ክኢላነሳይ ዝብሎም እቲ ትካል ከም ትካል ኤርትራዊ ትካል እዩ ኣነ ከም ናተይ ሳይማል ናተይ መረዳእታ ማለት እዩ ኤርትራውያን እዮም ናብኡ ዘለው ኤርትራውያን ግዜኦምን ሓይሎምን ዘፍሰስሉ ስታይ እዩ ይግደፍ በሎ ገለ በሎ ምሻለልካ ኣብ ንሱ ዝሓዞ ፀጋታት ኣሎ እዚ ናይ ኤርትራ ውስታይ እዚ ፀጋታት እዩ እዚ ድማ ንኡ ብመሰረቱ ደርቢኻ ንኡ ኣሊኻ ፋሕፋሕ ቢልካ ምሻለልካ ዝበሃል ኣነ ከም ሰብ ኣብ ንኡስ ዕድመናተይ ሃገራት ዝተፈንጠሓ ሃገራት በፂሐ በቲ ናተይ ናይ ቀደም ዝነበርክዎ ስራሕ ማለት እዩ ሕጂ ብዙሕ ግዜ ሃገር ክትፍንጥሕ ብናይ ምስካሎት ናይ ደገ ሓይልታት ኮይንካ ቀሊል እዩ ብደገ ምሻለልካ እውን ብሜድያ ክወዓዋዕ እንከሎ ግን ድሓር ግን ነቲ ሃገር ሳይ ንክትገብራ ግን ኣዝዩ ስታይ እዩ ማለት እዩ ሕጂ እንታይ እዩ ብዙሕ ሳያት ሳይ ክኸውን ዘለዎ ተጠንቂቕካ ክትሓዝ ዘለዎ ኣብነታት ናይ ኣብኒ ኢራቅ ዘጋጠመ ሳያት ኣሎ ሕጂ ንኣብነት ኣብቲ እዋናት እቲ ንኣሽቱ ኮይኖም ምሻለልካ ሰዳም ሳይ እንዳኮነ ከሎ እቲ ኩሉ ግን ናይ ተግባራት ናቱ ምሻለልካ ነቲ ዓዲ ለኪምዋ ግን ከዓኒ እቲ ንኡ ከዓሊ ሳይ ዝገበረ ከዓኒ ኣይተወደበን ሳይ ኮነን እዚኣ ንሪኣ ዘለና ናይ ራእያ ኮይና ዘላ ማለት እዩ ናይ ሊብያ እውን ከምኡ እዩ ዘርእየካ እቲ ሳያት እቲ ምሻለልካ እቲ ግናይ ክፉእ ምሻለልካ ፋሽስታዊ ዝኾነ ኣረሜናዊ ተግባራት ናይ ንቀዛፊ ናይ ሰዳም ምሻለልካ ንኡ ንምውዳስ ዘይኮነ
جنتي لو تزدل حايل خصا أنت عدلو أنت عذاي كوينو نسي حاجة تبلك هذا اللي خطي لو تاخد مدلاين نات لو تمسمت أنا خد مرحو مقالن زي كلته كابنا نحطه تفعليو سايداي كيديو هقدف أب مرحنا أنا كم ناتي ريتو أب هقدف أب كورشانا هقدف كوفي لمزلو بتيتو تاريان ليدرز مرحو أب يمانة أجامو زلوا محاورات ناتون سوزرجحهم نتعدي مش على نقول تاوي كتباوي محبراوي بوليتيكاوي هي وات نايتي سور نايتي سايحيزو زلوا نسوق تمحيو مزيلة أنا خم تكال كي كم أيديولوجي أجام يبلين أنا مسوسات تحطوا جند للكا جبنا ذفت أمو أب مرحنات نايتي تكالت زلوا ذي أتومسي مش على ذحطوا له خناتات كفتر كخيل على اللو أنت عينت بوليتيكا ودابيتات هلونا يقدر أنت ترى هلو خاني أنت بحكي تعيد خنا قالسي والدب زخنا نايت أو بوصول زخنا ساعات أنت خلينا إذا نسوز مول الصحتاتي وأنت يقدر أنت ترى هلو صباحنا بهالمالتي اوكي زريت من الباش مسؤول زتحازون مزيكنا العلو صنحنا حدا يمناو دخونه እግደፍ ክጠፍእ ኣለዎ ወይ ከምኡ ዝኣመሰለ ነገራት ገለ ሰባት ናብቲ ናይ ደንበ ተቃውሞ ንኸይኣትዉ ይዕንቅፎም እዩ ዝብል ርድኢት ኣሎ ምክንያቱ ከምዚ ተስፋ ኣለም ዝበሎ ብዙሕ ሰብ ህግደፍ ዝነበረ ወይ ክሳብ ሕጂ እውን ፅልዋ ናይ ህግደፍ ዘለዎ ምስኡ ተተሓሒዙ ከዓ ብዙሕ ሰብ ህግደፍ ምስ ህዝባዊ ግንባር እቲ ቅድሚ ናፅነት ዝነበረ ውድብ ዘተሓሕዞ ነገር ኣለዎ እውን ሕጂ እዚ እንታይ ተራ ኣለዎ ናብቲ ቃልሲ ናብቲ ውዳበ ናብቲ ተቃውሞ ካልኦም ተወሳኺ ዘለካ እውን ውስኽ ኣቢልካ ህያብ እስከ እዚ ነገር ጽቡቕ ትሕተ እያ መብዛሕትኡ እኳ ልዕሊ እም ተስፋ ኣለም ዘርእስላሰን ኣነ እንታይ ንበልኩ እዘን ፖይንት እዘን ዝብለን ዘለካ ሕጂ ናይ ሕቶታት ናይ ስልጣነ ናይ ፓወር ሕጂ ህግደፍ ክጠፍእ ኣለዎ ክንብል ከለና ንዓይ እንታይ ኮይኑ እዩ ዝረኣየኒ ህግደፍ ስልጣኑ ንህዝቢ ኤርትራ ክረክብ ኣለዎ ስልጣኑ ንህዝቢ ኤርትራ ኣብ ዘረከበሉ እዋን ህዝቢ ኤርትራ በቲ ገበን ዝገበረ እንትኮይኑ ብገበን ክሓተ ክእል ኣካውንተብል ክኸውን ኣሎ ንህዝቢ ኤርትራ ማለት እዩ ነታ ሃገር ትበሃል ኤርትራ ከዓ ህዝቢ ኤርትራ እያ ማለት እዩ ሕጂ ክጠፍእ ኣለዎ ክጠፍኡሎም ክቅተልሎም ክእሰሩሎም ጥራይ ዘይኮነስ ንሕና ጃጀርስ ኣይኮና ንሕና ፈረቲ ኮነና ከምዚ ስቴጅ እቲ ሕጊ ክፈርደና እንትዳ ኮይኑ ግን ስልጣን ንህዝቢ ኣረኪቡ እቲ ስርዓት እቲ ህዝቢ ከዓ ንዕኡ ከገልግልዎ ዝኽእሉ ኢንስቲቱሽንስ ወይ ትካላት ናይ ሕጊ ክኾኑ ክእሉ ትካላት ናይ ሊደርሺፕ ክኾኑ ክእሉ ካልኦት ሲቪላውያን ትካላት ክኾኑ ክእሉ ብመንገዲ እዞም ንብሎም ዘለና ትካላት ከዓ ተሓታቲ ክገብሩሎም ነሶም ማለት እዩ እዞም ህግደፍ ንብሎም ዘለና ማለት እዩ ኣብ ከምኡ ዓይነት ስቴጅ የለናን ሕጂ ርሑቕ ዝኾነ ክስታይ ክኸውን ክእል እዩ እቲ ህግደፍ ክጠፍእ ኣለዎ ትብሎ ዘለካ እምበር እንተዳ ቫዮለንስ ዝእውጅ እንተኮይኑ ግፍዒ ወይ ከዓ ጎነፅ ዝእውጅ እንተኮይኑ ግን ካልእ ትርጉም ኣለዎ ማለት እዩ كان دوت ولا أنا حكاها بس أنا من البعض عن قاضي خان خلي نتتقاوم مزبها الأكل مالي نبتقاوم جاين خي قبر حدا سب من البعض كحدا رعد فترة الكساي خان خلي وكان ناي رعد أفل اللي أتكلم مالي كان دخل لذا أنا مالي هذا كلير الارتيكولات الدخانة يقدر كتفعل له مالت ولتي كاوسل أن حزب إيرترا ركب له حزب إيرترا تركيبه نتي قفعز فتصما كان يقدر فقن قال كنت حتى تقبر له مبال مقان تدع كلير لتقلي سجل هاتين جبز حزبي مساعبهم بالكم وكم زت بلور لكم من الباشتي نجارات نتقربوا محاسبات كم يجرك بنتصورن بزقللن نابتز بتقربوا السو ناتوز خونه صعبين ناتوز خونه صلوال لو مالتي توثق حساب تزيبلكم نلومي نابزح صركنا بلا مسلني ምናልባት ኣብ ኣብዛና ህያብ ናይ ዘርእስላሰን ቁርብ ክምለስ ከም ስትራቴጂ ኣብዚ ናይ ደንበ ተቃውሞ እንድሕር ናይ ሕጂ ከም ስትራቴጂ እዚ ሰላማዊ ዝኾነ ናን ቫዮለንስ ዝኾነ ናይ ቃልሲ ስትራቴጂ ዝኽተል ብዙሕ ምንቅስቃሳት ኣሎ ኣብ ገለገለ እውን ከምዚ እቲ ቫዮለንስ ዲና ክንብሎ ዋላ ስጋብ ኣካላዊ ዝኾነ ገነፃዊ ዝኾነ ናይ ቃልሲ ስትራቴጂ ምኽታል እውን ኣገዳሲ ክኸውን ከም ዝኽእል ዘልቢ ሰብ ኣሎ ሕጂ ኣብዚ ሕጂ ዝኾነ ክሳይ የብለና ዝኾነ والقاون تاشمي يبلين الناتو مالسي استراتيجي خونه سبس ناتو استراتيجي دوسن بخمر يو انت داخل انت هيقدر
ብጎነፃዊ መንገዲ ጥራሕ ይኽእል ኣለዎ እቲ ስርዓት ማለት እዩ ረጅም ማለት ይኽእል ኣለዎ ዝብል ሰብ ኣይደለ ፀገም የብለይ ናቱ ስትራቴጂ ስጋብ ዝኾነ ማለት እዩ ታሕቶ ፋንዳሜንታልሲ ከም ትካል ክእል ኣለዎ ቫዮለንትሊ ብጎነፅ ክጠፍእ ኣለዎ እንድሕር ኮይኑ ብጣዕሚ ሓደገኛ ዝኾነ ኣረኣእያና ክሳይ ንገብር ዘለና ሓንቲ እንታይ እያ ልዒልካ ሳሚ ኣብዚ ደገ እዚ ዘሎ ናይ ነቲ ኣብቲ ደንበ ተቃውሞ ናይ ምውሓዝ ናይ ምፅምባር ክእለታትን ዕድላትን ሓደ ግዜስ ምናልባት ይፀልዎ ዶ ይኸውን እቲ ተራ ናይ ህግደፍን ንህግደፍ ከዓ ብኸመይ ይርእዮ እቲ ሰብ ኣብ ምምፃእ ናፅነት ገለ ዝብል ፅቡቅ ትነጥብል ዒልካ ናተይ ትዕዝብቲ ክሪኦ ከለኩ ሓደ ግዜ ምስ ምንታይ መተሓሓዞ ኮይኑ ይስምዓኒ ንሕና ኤርትራውያን ካብ ነፍሰይ ምናልባት ክጅምር ተራ ናይ ህዝባዊ ግንባር ኣብ ምምፃእ ናፅነት ብቐጥታ ከዓ ምስ ተራ ናይ ህግደፍ ከም ሓደ ዝተወሰነ ከም ሓደ ውሱን ኣካል ናይ ህዝቢ ኤርትራ ኣካል ናይ ኤርትራ ትበሃል ሃገር ዘይምርኣይ ገለ ሽግራት ኣለና ኮይኑ ይስምዓኒ ሓደ ግዜ እንታይ ዝብል ዘለኹ ንህግደፍሲ ከምታ ሃገረ ኤርትራ ንርእዮ ንህግደፍሲ ከም እንኮ ዓቃቢ ኣውሓሲ ናይ ልኡላውነትን ናይቲ መሬታዊ ሓድነትን ናይ ናፅነትን ናይ ኤርትራ ንርእዮ ማለት እዩ ህግደፍ እንተደኣ ተተንኪፉ ፃማ ህዝቢ ኤርትራ ገድሊ ህዝቢ ኤርትራ ላዕሊ ታሕቲ ህዝቢ ኤርትራ ዝተተንከፈ ዝተነኣኣሰ ዝተወክታይ ኣቢልካ ናይ ምርኣይ ገለገለ ሽግራት ኣሎ ሓደ ግዜ ማለት እዩ ሕጂ እዚ ካበይ ዝብገስ ኮይኑ ይስምዓኒ ወይ ኮነ ኢልካ ክኸውን ይኽእል ከም ፕሮፓጋንዳ ንህግደፍሲ ከም ቫንጋርድ ከም ተሓላቂ ናይ ከም እንኮ ተሓላቂ ከም እንኮ ኣዋሪን ኣምፃእን እንደን ተኸላኸልን ፕሮቴክተር ናይ ኤርትራ ናፅነትን ናይ ኤርትራ ልኡላውነትን ጌርካ ጥራሕ ምሕሳብ ኣሎ ማለት እዩ እቲ እንኮ ኤርትራዊ ፖለቲካዊ ሓይሊ ንረብሓ ናይ ኤርትራ ንናፅነት ናይ ኤርትራ ንልኡላውነት ናይ ኤርትራ ዝዕቀብን ዝከላኸልን ዝመውትን ህግደፍ ጥራሕ ጌርና ብምርኣይ ሓደ ግዜ እቲ ሰብ ኣብቲ ናይ ዓልሲ ናይ ለውጢ ናይ ምድላይ ምንቅስቃሳት ንከይፅንበር ቁሩብ ከፊላዊ ዝኾነ ተራ ይፃወት ኢሉ ይሓስብ ማለት እዩ ምናልባት ንብሎ ዘለና ሕጂ ናትና ዝበዚ ውዕልቃዊ ትሕዝብትታት መፅናዕቲ ዘድልዮ ክኸውን ንኽእል ግን ከምኡ ዓይነት ታሪካዊ ምትሓሓዝ ኣሎ ኮይኑ ይስምዓኒ ኮንፊዝ ንገብሮ ነታ ስቴት ኤርትራ ዝበሃል ስቴት which is ዋላ ከም ተቃወምቶ ማለት እዩ ዋላ ንሕና ማለት እዩ ህግደፍ ንዓይ ይውክለንን እዩ ህግደፍ ከዓ ንኸዓ ኣውሓሲ ኢለ ይሓስቦን ማለት እዩ ግን ገለ ኣተሓሳስባታት ናትና ብቁርቡ ከምኡ ዝፅሎ ኮይኑ ይስምዓኒ ክብል ደሊ ወት ዝገርም ነገር ግን ካልእ ዝኾነ ኣልተርናቲቭ ወይ ዝተቀየረ መንግስቲ ኣይረኣናን ነወዳድረሉ ነገር እውን የብልናኒ ብዘለና ክሳብ ሕጂ ትፈልጦ ሰይጣንሲ ካብ ዘይትፈልጦ መልኣኽ እንዳበልና ጥራሕ ኢና ንኸይድ ዘለና ማለት እዩ እሞ ካልእ ተወሳኺ ኣለዎ ድዩ በቃ በሉ ሎሚ ኣብዚኣ ተኣኽለና የቐኒየልና ናብ ካልእ ግዜ ከዓ ብካልእ መደብ ክሳብ ንራኸብ ሰላም ጊዜ ቻው